ክልተ ክንጋይሽና ሜሮን እስጢፋኖስ ከምኡውን ምልእተ ብርሃነ መስቀል ነዚ ቃለ መጠይቅ እዚ ንምግባር ፈቃደኛ ስለ ዝኮንክን ኣዝየ ደመስግነክን ንዘራረበሉ ኣርእስቲ ለንቅነ ዘተካየደ ኣኼባ ዩናይትድ ውመን ኦፍ ዚ ሆርን ዝብል ወይ ከዓ ሕቡራት ደቂ ኣንስትዮ ቀርኒ ኣፍሪቃ ዝብል ክንትርጉሞ ከለና ማለት እዩ ሓደ ኣኼባ ኣካየድ ክንርክን ንሰላም ዝብል ብዛዕባ ኢና ክንዘራርብ ግን መጀመርያ ብዛዕባ እዚ ውዳበ ወይ ከዓ ብዛዕባ እዚ መርበብ ብምእንትን ክንፈልጥ ምልእተ ኻባኸ ክጅምሬ እዚ ውዳበ እዚ መዓስ እዩ ተጀሚሩ መን ይኸ መስራት እዩ ብዛዕባኡ ክንፈልጥ ምእንቲ Thank you, Minya Hafte. Yaganyele invites the Gavarkini. United Women of the Horn had group you. Hizit you to Masri too. Na zikhl ta'amad zikhl lukhunata tfil tuwa ikhum. Ninnivalina advocate nda gavarna ina tzanihina. ግን ምስ ናይና ሰብ ጥራሕኢና ኣድቨኬት ንገብር ዝነበርና ሕዚ ኣነ ንምሳሌ ትግራወይቲ እየ ምስ ተጋሩ እየ ኣድቨኬት ዝገብር ዝነበርኩ ውይ ዝብል ዘለኹ ሜሮን እውን ኤርትራዊት እያ መብዛሕቶም ምናልባት ምስ ኤርትራን እያ ትእክብ ትኸውን ኩሉ ሰብ ከምኡ ደሞ ናይ ኦሮሞ ሽግር ጥራሕ ኣምሓሩ ናይ ኣምሓራ ሽግር ጥራሕ ኢና ፀኒሕና ሕዚ እንታይ እዩ ትረዲኡና ንንባዕልና ኢና ንዛርብ ዘለና ኣነ ግን ምስ ሜሮን ኣይረኽብን እየ ዘለኹ ካልኦት እውን ኣይንረኽብን ኢና ዘለና ግን ሽግርና ሓደ እዩ ኢንተርትዋይንድ እዩ ኣነ ሕዚ ብናይ ባዕለየ እንዳተዛረብኩ ካልኦት እውን ደሴም ሽግር ኣለዎም ስለዚ እዚ ግሩፕ እዚ ብኡ እዩ ተመስሪቱ ክንዛረብ ኣለና እዚ ሽግራት ክንፈትሖ ተኮይናስ ክንዛረብ ኣለና ተባሂልና ማለት እዩ ኣነ ሕዚ ከም ጌስ ከም ጋሻ እዮም ዕድሞምኒ ናብቲ ፓኖል ማለት እዩ ግን ቶም ኦርጋናይዘርስ ካብ ሶማሊ ካብ ኦሮሞ ካብ ትግራይ ካብ ዝተፈላለየ ቦታ እየን ዝመፃ ማለት እዩ ሶ ኩሉና ኣብ ሓደ ተኣኪብና ሽግርና ክንዛረብ ከመይ ጌርና ኢና ንሰርሕ ብሓደ ኢለን ንሳተን እየን ጀሚረኖ ማለት እዩ ፅቡቅ ስለዚ ኢትዮጵያውያን ኤርትራውያን ሶማሊያውያን ሱዳን ከለዋ ዶ ሱዳን ኬንያ ኬንያ ፅቡቅ ስለዚ እተን ቀርኒ ኣፍሪቃ ንብለን ሃገራት ንዓተን ንምሕቃፍ ዝዓለመ እየ ክትብል ዘለካ ስለዚ እትፀገምና ሓደ ስለዝኮነስ ኣብ ፀገምና ብሓንሳ እንተተዘራረብናለ ሓይሽ ካብ ነንውልቅና ዝብል እዩ ስለዚ እዚ ዕላሙኡ እዚ ካብ ኮነ ኣብዚ ኣኼባ እዚ ፈላማ ይመስለኒ እዚ ኣኼባ እዚ ሓቂ ዶ ሜሮን ብዛዕባ እዚ ዘለካ ኣፍልጦ መጀመርያ ክትገልፀልና ኣነ ኳ ብዙሕ ኣፍልጦ የብለይን ሓቂ ክዛረብ ከም ጋሻ ዓዲመናኒ ምስ ሓፍዛ ኣጋጣሚ ንፋለጥ ነርና ብመገዲ ትዊተር ማለት እዩ ከምዚ ኢልና ብዛዕባ ሰላም ክንዛረብ ከመይ ጌርካ ሰላም ኣብ ኢትዮጵያ ኣብ ቀርኒ ኣፍሪቃ ክንመፅእ ዝብል ቴማ ንዛረብ ኣለና ምስ በለት እዩ ኢንትረስቲንግ ቶፒክ ኮይኑ ስለዝሓሰብኩ ካብ ዝተፈላለየ ቦታ መፂካ ከምቲ ብልእታ ክትብሎ ፀንሐት ይሄን ምሄን ክትበሃል ኣለካ ካብ መባሊሉ ነቲ ኣፖርቹኒቲ ክጥቀመላ ኢለ ሕራይለየን ወሓንቲ ብዙሕ ኣፍልጦ ዘይብለይ ከሎ ማለት እዩ እቲ ዕላሙኡ ግን ንፅቡቅ ዕላማ ስለዝተበገሰ ካብኡ ተላዕለ ሕራይሉ ክቀሩ ዳሓሲበ ነይረ ኣጋጣሚ ኮይኑ ግን ዝኮነ ጉዳይ ኣጋጢሙና ላስት ሚኒት ኣይክኣሉ እወ ኣብቲ ዩቲዩብ እውን ርእዮ ሜሮን ክትካፈለ ነርክ ግን ብናይ ግሊ ምክንያት ኣይ ጣዕመክን ኣይተካፈለትን ዝብል መልእክቲ እዩ ነይሩ ብዝኮነ እቲ ኣኼባ ናይ ኣሜሪካ ንቀርኒ ኣፍሪቃ ፍሉይ ልኡክ ኣምባሳደር ማይክ ሃመር እዮም ከፊቶሞ ብመደረ ከመይ እዮም ተረኪቦም ተዓዲሞም ድዮም ከመይ ነይሩ እቲ ኩነታት ስ ምልእተውኡ ስለዝነበርክ ግለፅልና እወ እዋ እቲ ስፔሻል ኣንቮይ መፅኡ ነይሩ ቁሩብቲ ላይ ተዛሪቡ ነይሩ ግን ሓደ ነገር ግን ተረዲኡኒ ንዑ እንዳሰማዕክዎ ሓደ 10 ደቂ ዝኸውን ኣዛሪቡና ግና ሓደ ዓብዪ ነገር ግን ኣይትረድኦን እዩ እቲ ዝፀንሕ ነይሩ እውን ፅቡቅ ነይሩ ስቂኢሉ ኣይድኡ ንእስተ ሸር ገይሩ እዩ ከይዱ ግና ሓደ ዓብዪ ነገር እቲ ህዝቢ ዝደልዮ ነገር ግን ኣይፈለጦን ኣይትረድኦን እዩ ብደንቢ ንሱ ዝብል ዘሎ ጥራሕ ናይ ቴሪቶሪያል ኢንቴግሪቲ ዶ ናይ ግዛዕ ዶ ጥራሕ እዩ ዝዛርብ ኩሉ ሸዕ ክቐርብ ግን ንቲ ሰብ ኣይሰምዖን እዩ ዘሎ ናይ መሬት ኣይኮና ንዛርብ ዘለና ንሕና ዊር ታኪን ኣባውት ሂውማን ራይትስ ሰብ ቤተሰብና ይሞቱና ኣለው ኩሉ ደሞ ሽዱሽተ ሰብ ካፕተን ስፒከራት ካብ ኦሮሞ ኣምሓራ ወላይታ ቅማን ኬንያ ትግራይ ኣነ ነይረ ኩሉና ክንዛረብ ትዝሰምዐና ነይሩ እቲ ሽግር መጋለፅናሉ ብደንቢ ጌርና ኣይትረድኦን እዩ ዘሎ እዚ እዩ ሓደ ነገር ቅር ዝበለኒ
እዚኦም መንግስትታት ካልእ ዓዲ ዝመፁ ዘሎ ነቲ ህዝቢ ኣይሰምዕዎን እዮም ዘሎ ነቲ ዘሎ መራሕቲ ነቶም ኣብ ገቨርንመንት ዘሎ ጥራሕ እንዳሰምዑ እዮም ዝቐርቡ ዘሎ ሶ ደርስ ኣ ቢግ ጋፕ ዓብዪ ጋፕ ኣሎ ንሱ እዩ ንዓይ ዝትረድአኒ ስለዚ ኣምባሳደር ማይክ ሃመር መፂኦም ነታ መድረኽ ጥራሕ ከፊቶም ማይ ኮይዶም እምበር ብምሉኡ እቲ ዝበልክንኦ እንታይ ከም ዝኾነ ድሌትክን ሓሳብክ እንታይ ምዃኑ ኣይሰምዑዎን እዩ ክትብልን ዘለኺ ኣይሰምዑዎን ግን ስታፉ ነይሮም እዮም ኣፍኮርስ ሪኮርዲንግ እውን ሪኮርድ ተገይሩ እዩ ክሰምዑ እዩ ዳሕራይ ተባሂሉ እቲ ሰዓታት እውን ተገልቢጡ እንዲ ዘሎ ንሱ ኣብ ካሊእ ቦታ እዩ ዘሎ ሰው ኣይጣዓሞን ካሊእ እውን ቆፀሮ ገለ ነይርዎ ግን ክሰምዑ እዩ ክሰምዐክን እዩ ተባሂሉ ኣይ ሆፕ ደይ ዱ ግን ዓብዪ ኖሌጅ ጋፕ ኣለዎም እዚ እዩ ብደንቢ ንኩሉና ዝትረድአና ማለት እዩ ፀኒ ኢሎም ነቲ ህዝቢ ተዝሰምዕዎ ወይ ድሌት ናይቲ ተራ ህዝቢ ናይ መንግስትታት ኣብ ስልጣን ዘለዎ ጥራሕ ከይኮነስ ናይቲ ድሌት ናይቲ ህዝቡ ተዝፈልጡ ተዝሰምዑ ፅቡቅ ነይሩ እዩ ክትብ ዘለኺ ፅቡቅ ተስፋ ንገብር ዝተቃረፀ ክሰምዕዎ ስለዚ ኣብዚ ቀርኒ ኣፍሪቃ ናይ ደቂ ኣንስትዮ ኣብ ሰላም ዘለዎን ግደ ዝምልከት እንዲኸንቲ መድረኽ ምይይትክን ነይሩ ግን ኣብዚ ደቂ ተባዕትዮ ዝዓብለልዎ ከባቢ ከባቢና ከባቢ ቀርኒ ኣፍሪቃ ማለት እዩ ናይ ደቂ ኣንስትዮ ሰላም ኣብ ምምፃእ ተራ እንታይ ክኸውን ይኽእል ኢልክን ክንተሓስባስቲ ኤሜሮ ናብኡ ሓሳብኩም ምናልባት ናይ ደቂ ኣንስትዮ ተራ ዓበ ተራ እዩ ቀዳማይ ነገር እቲ ኣብ ቀርኒ ኣፍሪቃ ተርኢና ከምዚ ዓብያ ግዳያት ቀርኒ ኣፍሪቃ ዘለዋ ደቂ ኣንስትዮ እየን ክሉ ግዜ ዋላ ሕጃብ ናይ ውግእ ትግራይ መፂና ንድሕር ርኢና ከምዚ ዓብያ ግዳያት ካብቲ ዶክመንት እንትኾነ ክንሪኦም ክንሰምዑ ፃንሕና ደቂ ኣንስትዮ ምዃንን ከምኡ ኣብቲ ናይ ማዓስከር ዘለዋ ኤርትራን ስደተኛታት ተኸድና እዚአን ደቂ ኣንስትዮ እየን ኣብ ሱዳን ተኸድኩ ከምኡ ኣብ ሶማልያ ከይዲ ሶማሊላንድ ኣብ ኬንያ ኣብ ኩሉ ናይ ፀቕጠት ደቂ ኣንስትዮ ኣሎ ካብዚ ዝተበገሰ ዝዓለምና ክንቲ ዝበልክዮ ብሕልፊት ቀርኒ ኣፍሪካ በሰብኡት እዩ ዝምራሕ ዘሎ ብናይ ሓንጎላ ሰብኡት ከዓ ሰብ ከዓ ጠፍእ ኣሎ እታ ሰበይቲ እቲ ዝጠፍእ ዘሎ ቆልዓ ብውግእ ወይ ከዓ ተደብዲቡ ዝጠፍእ ዘሎ ቆልዓ ኣድዩ ኣበና ትደርፍ ዘላ ማለት እዩ ምክንያቱ ውላዳን ሰብኣያን ኣብ ውትድርና ኣለዉ ኤርትራ ኩን ኣብ ትግራይ ኩን ኣብ ካልእ ቦታ ኩን ኣብሰዓት እዚ ኣዴታ ሶማልያ ዘቀናብያ ኣለዋብሉ ኣለዋ ኣዴታ ትግራይ ኣለዋብሉ ኣለዋ ኣዴታት ኤርትራን ከምኡ ሕጂ እዚ ስለዝኾነ እታ ጓል ኣንስተይቲ ዝተበደለት ኣካል ስለዝኾነት ጓል ኣንስተይቲ ግን ኩሉ ግዜ ናይ ተዘራሪብና ነገራት ክንፈትሕ ንኽእል ሰባት ኢና ተኺልና ናብ ውግእ ንጎይ ደቂ ሰባት ስባዕ ዘይኮና ኣብ ሱዳን ድመፀ ለውጢ ተርኢና ደቂ ኣንስትዮ ብዘምፀኦ ለውጢ እዩ መንግስቲ ናይ ኣልበሽር ዝኣክል ተዓልዩን ሕግታት ተቐይሩን ሲቪላዊ መንግስቲ መፅኡ ስጋዕቲ ሰዓት እዚ ፕሮቴስት ይገብር ኣለዋ ነትናታትን መሰለን ክረኽባ ማዕረ ሰብኣይ ንክመፃ ማለት እዩ እዚ ስለዝኾነ ደቂ ኣንስትዮ ኦፍኮርስ ሮል ደምፃ እየን ምክንያቱ ንሕና ኢና ንደቅና ኣውዳት ዘለውና ንምዕድር ደቅና ንዓና እዮም ዝሰምዑ በዚ ምክንያት ብብዙሕ ምክንያታት ማለት እዩ ዓቕሚ ሃሊና ዘይኮነ ልዕሊ ከም ሰብና ከም ወድም ዓቕሚ ኣለና ለውጢ ክነምፅእ ንኽእል ግን ልዕሊ እቶም ደቂ ሰብኡ ደቂ ተባዕትዮ ንሕና ለውጢ ክነምፅእ ንኽእል ኢለ ኣመና ንመፅ ናትና ሮል ዓብ ሮል እዩ በዚ ምክንያት እዚ ከዓኒ ተስፋ ኣለና ብዙሕ ክንገብር ንኽእል ኢና ኢለ ኣመን ክመፀክ እየ ምልእተ ናባኺ እውን እየ ምናልባት ከምዚ ዝበለቶ ሜሮን እውን ዋላ ቅድም ኢልክ እውን ምልእተ ዝጠቀስክዮ ኣብ ሰላም ኣብ ዘይብሉ ኩነታት ደቂ ኣንስትዮን ቆልዑን እዮም ዝህሰዩ ደቂ ኣንስትዮ ከዓ ብፍላይ ማለት እዩ ስለዚ ኣብዚ ናይ ዘሎ ሕጂ ቀርኒ ኣፍሪቃ ዘሎ ኩነታት ጉዳይ ደቂ ኣንስትዮስ ትኩረት ረኪቡ ኢልክ ልተሓስብሲ ኣቐልቡ ዝረኸበ ዶ ይመስል ከመይ እንታይ ምበልክ ምልእተ ከለኸ ንዩ ሕዚ ተሓሲብካዮ መን እዮ ዓለም ዝቕይሮ ኩሉ ሻዕ ከም ዝበለቶ ሜሮን ሓፍቲ ኣብ ገዛኹም ውን ጀምሩ መን እዩ ገዛ ዘቕይሮ ሰበይቲ እያ ተኣዶ እያ ተቐይሮ ኩሉ ነገር ንጀነሬሽን ንቕድሚ ትሓስብ ደቂ ኣንስትዮ ኢና ንሕና ኢና ንሓስበሉ ሕዚ ተርኢኽዮ እቶም ፒስ ኣንቮይስ እቶም ንጎሸት ዝገብሩ ዘሎ ኣብቶም መንግስቲ እውን ንጎሸት ዝገብሩ ዘሎ ኩሎም ሰብኡት እዮም ንምንታይ ንምንታይ እዩ ከምኡ ዝኸውን ንምንታይ ኢና ንሕና ዘይተሓወስናሉ ሕዚ ንሳቶም መከረኦም እዮም ዝበልዑ ዘሎ ንሕና ንኸይንረኸብ ሕዚ ኣብዚ ሰብሰባ እዚ ሽዱሽተ እናተራኺብናስ ብዙሕ ኮነክሽን ኢና ፈጢርና ዘለና ዊ ኣንደርስታንድ ሽግርናስ ሓደ እዩ ንምንታይ ኢና ዘይንሕውስ ዘለና ኣብቲ ዋና ነገር ኣብቲ ጦርነት ንሕና ኢና ንብደል ዘለና ንሕና ኢና ንዕመፅ ዘለና ደቅና እየን ዝቕተሉ ዘለዉ ስለዚ
We need a chance. عدل كونا اللوم نحنا خنقاتو. انت حزي هابونا ونخو وستو اينا كمتو ما بسودان زقابرا. No matter what كنبتو حلنا. ولا عرين دات عملنا بزح شقر ده هلوه no matter what كنزارة بلنا. حانت نقر خنقر كدو ابتا كل تسعات يعني راتها زارة با. حزي مبزح توسا ام حارون تقارون كسما معاي خلون يوم يوم زامنو. جن إتا غاشا كاب ناي أمحارة تزارب زنبارت شما أبابا أبابا أيو شما حزي نسا زاروا زنبارت أنا نزاروا زنبارنا حد زاروا أيو نيرو إتو قناتات خمي قلنا أينانا أوبات إحنا We have a different opinion ننبينو إيو خمي قلنا أوزبات إحنا قنتا شقر إنتا أي حزي قن خمي إيو زفتح دومو حد أيو نيرو تفجن لازي إزي فليتنا No matter what, بحيلي ون كان أتول لنا نبت زاربا. بحيلي كان أتول لنا كان فتح لنا. دك أنستي أي نحن فتح أي نمبر. سأود كم زي نفتح ونفلت إن نساتهم ناي power ترح يوم زارو زلوا. ناي حيلي ترح. كلنا تميتنا ما ناي حيلي تاجدشنا تأتينا. إيه زين سو. حجي خم تغسكيو ملته ناي تبيع قناتات مع تبيع زلو خينات خم زبالكي دك أنستي إن تقام ترخ بازلو خم زبالكي ولا تم حاريتون ولا تي ناب زخمي بس إحنا زبال سفلا لي الرعاية قوان تهالو الناس إتي الرزال تزوخنا وي توتسي إيتو قن بخلها نحادي إيتو تنكفن نازلو يخطب دلغي تنبفلاي عبدك أنستيو انت متسيخا أفتون أفتون كلنا نقول ده علنا نهسل لنا إيمو إذا إثيوبيا نيدك أنستي قدي أقلبو خمتنا إيران نعملت لنقنا بإيران حنتو قال نسيتي حجاب سلزيت حجبت تبهي لا تأثير ميتة تلا على سلام وصل فرينا لنا تقامو علمون مسؤو زرعيو رياكشن ويا قبر ملسون رينامو مصور رأي خنست مزي أب إثيوبيا زلنا إذا كان سخنة تاتن زي أب إيران وزت ترعي جات خنست جلس علي ميرون إذا بإيران تقبل زلا بتعني as you inspire تقبل نجار ديو لو أحس إيماني بس مستقتلت بس تبكي سندك أنستيو حجابنا نلوزا حقنا إيران حجاب تقبل الله حد ولا نسيت لو حكنا كتبنا الله زناي تعد حكيو بنتك أنشيو كان نادنا نفسنا نادنا من رج أنا أصل زغنا لساتن كان نفسنا من رج أنا ساعات نحنا نود تبعت بدك تبعت يودبتينا إجابة نقبلنا نسأل ما يكون دبين دليل برضو دبين دليل خلنا نحنا مسألة خلنا نبالين بنتك أنشيو زين تبعي سان كا أنت أبغى نسمعك صح سبعة ناموت الناس يوم عارف أجزي إنسباير كيرو بخلت وجهني زريو أنا يعني كما سيك حد وجه مثل أي Western hypocrisy لو تقدرني هم يجيهم كهذا أي تقلني بزحت ناي French رأي أخي تناي French politician ولا خلو أخبرن كوكوريت أن support نقدر لنا على بلانيرن بعدين حد كتب متين هذا حجاب ما بعرفه أب فرنسا كل كلي هذا قال نسيت زي أنا مثلا قال نسيت حجاب ما بعرفن زي ما بعرفن ولكن يجب ان يكون هناك اشخاص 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 يجب ان يكون يو زنا إيران عادي كون زر أزولو تلاقي أمريكا تلاقي إسرائيل بس ما خلينا نسيت attention نو إزولو لك خم زنا يوكرين بروسيا أنصار أمريكا سلام هنا يوكرين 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 أبتدري زموت هذا بريقة نبت يوكرين يوكرين زموت نأكل زموت بريقة زي أب أفريقيا نيروت زي كون زب تدري سويت أنظر لبز ساعات زي على ملو مستزارة بكوديم جن قرن أفريقيا ده خازو هنا خبابي ولا حنت نجاري بلان زعبانها بزعبانة هيوت ولا حنت سبعي بتصوني ثلاثة عمك مولو أبي أكثر عن تعينة زي فهد جبنا كنت سام ثاني بس أبي بس إحنا يا بوتان أبي بس إحنا يا برلمان علم يلا ولا حنت استجبرنا نجاري يلا بغنية تأتين لو تدريت يوم بوليتيكي نجات نعاء توم زت أمم نجات تدري أنت يا نعاء توم عبا إذا بعد عن عم تجت تصور ويستدري أفتح مجمرة كونسرن يروح على نجارات بعلم سلدي نجار الأوكرانيين وقت نسمع تقول الناس قد عناهنا علم بملوه رشيعه دابنا قبل على دابنا عند أستاين دابنا قبل سبات نخلت عمل تأكل بتأمل كابلكا تليفون ده الإنترنت ده كل كوميونيكيشن عتيها
ኣብዚ ሰዓት እዚ ኣብ 2022 ከምዚ ዓይነት ገበናት ክፍፀም ተራእዮም ተሰሚዑ ዘይፈልጥ እዩ ሞ ከዓ ዓሚ ይክብሉና ከለዉ እቲ ፊገር ፍርቂ ሚልዮን ዝኣክል ሰብ ሞይቱ ኢሎምና ዓሚ ጥራሕ እዚ ብግምት እዩ ድሕር ዓሚ ፍርቂ ሚልዮን ዝኣክል ሰብ ሞይቱ ኢሎምና ኣብዚ ዓመት ከን ሕጂ 2 ዓመት ክመልኢ ድሕሪ 3 ሰሙን ክንደይ ሰብ ሞይቱ ኣለዉና ማለት እዩ ብከመይና ከ ክንፈልጥ ከን ኣብኡ ኣለዉና ኮ እዚ ጉዳይ እዚ ኮ ናይ ተጋሩ ጥራሕ ኮይኮነን ኤርትራን ኣሕዋትናም ከማናውሉ ንሻለ ብብዙሕ መገዲ ኢካ ክትሪኦ ትኽእል ሕጂ እቲ ሂፖክራሲ ብወገናትና ብኤርትራውያንን ድሕር ርኢና ንኣብነት ተጋሩ ከምዚ ኢለን ተጋሲሶመን ከምዚ ወሪድዎን ክትብል ከለካ እቲ ዝበዝሐ ኤርትራዊ ብፍፁም ናትና ወታደራት እርኑባት እንድዮም ግን በቲ ሓደ ወገን ከዓኒ ፀብፃባት ዋላ ናይ ኮሚሽን ኦፍ ኢንኳሪ ድ ዋላ ናይ ዓመታት ንፈልጦ ፀናሕና ከ ደቂ ኣንስትዮ ኣሕዋትና ከ ዋላ ኣብሳዋን ኣብ ካልእ ቦታን ክጋሰሳ ፀኒሐን እየ ሕጂ ነዚ ሓንቲ ጓል ኣንስተይቲ ትግራዊት ትኹን ኤርትራዊት ትኹን ዝኾነት ጓል ኣንስተይቲ ተዓሚፃ ክትብለካ ከላ ትናትና ሕብረተሰብ ኣንፃር ሓንቲ ጓል ኣንስተይቲ ወፅያት ኣነ ተዓሚፅያ ተተባሂላስ ንዓ እዩ ዝሃርማ ተኸስከስ ኢላ ትኸውን ናታ ጌጋ ክኸውን ይኹን ሳም ትሻቀልያ ዝምርዓውን ይረክብኒ ትብልያ ምክንያቱ ብዙሓት ርእናየኒ ና ብሲና ተሸይጠን ብመፃ ብሊብያ ዝሓለፈ ዋል ዚኣዳ ዓረብ ክንደይ ዝተፃወትላ ዚኣዳ ሬት ዝኾነት ጓል እንድያ እንዳተባሃሉ ስቲግማታይ ዝኮነ ኣይምሳትን ሕጂ ነዚ ፍርሒ እዚ ከሎ ደፊራ ሓንቲ ጓል ኣንስተይቲ ተቢዓ ተጋሲሶምን እተኢላ ተካስተመጌርካ ኢካ መን ኮይነ ኣነ ኣይተጋሲሱኩም ክብላ ማለት እዩ ሕጂ እዚ ከምኡ ክኸውን ከሎ መሊስካ ከኣሉ ከዓ ቴን ኤርትራውያን ስደተኛታት ኣብቲ ማዓስተርካ እቲኦም ናይ ተጋሩ መሊሻ ከዓ ተጋሲሶም ከምዚ ክትብል ከለካ ካእትዮም ተጋሩ ከንዓይካ ኣታ ክገብሩኒ ማለት እዩ ናይ ኤርትራ ወታደራት ነተን ደቂ ኣንስትዮ ከምዝተጋሰስዎን ብከመይ ትፈልጥ ተኢልክን ኣነ ባዕለ ኢንተርቪው ገይረ ምስ ብዙሓት ናይ ኤርትራ ወታደራት እዎ ከምዝተፈፀመ ብዙሓት ዝተኣመኑለይ ወታደራት ኣለዉ ማለት እዩ ግን እዚ ናታቶም ኮንፈርሜሽን ኣየድለየን እዩ ካይ ዳኣተን ተጋሩ ዋለ ተጋሲሶምና ምስ በላ ብዙሓደ ሪፖርት ከይወፀ ከሎ ከጋጥም ከምዝክእል ተኣሚነ ነተን ምስተን ደቂ ኣንስትዮ ፀኒሐ ማለት እዩ ሕጂ እቲ ዝነዓና ዝጎድለና ዘሴም ቲንግ ተናምሓሩ ከዓ ብናይ ቲፒኤልኤፍ ወታደራት ከምዝወሪዱና ከምዚ ምልሻናትና ገይሮም ቶም ፋኖ ናይቶም ኣምሓሩ ካ ብዙሕ ገበናት ከዓ ፈፂሞም ኣብ ልዕሊ ኤርትራውያን ስደተኛታት ይኹኑ ኣብ ልዕሊ ተጋሮ ኹኑ ኣብብዙሕ ኣብ ልዕሊ ዓፋር ድዮም እቶም ዓፋርም ናብቲኦም ሓደ ሕጂ ኩሉ ነንሕድሕዱ ተባሊዑን ኩሉ ነንሕዱ ተቀታቲሉን ብዙሕ ነገራት ተፈፂሙ እዩ ሕጂ ዝጎድለና ዘሎ ፍቅርን ኣፍሪቃ ኣነ ከምዝሪኦ ዘለኹ እቲ ነንሕድካስ ቅሩብ ምድንጋፅ ከም ሰባት መጠ ትግራዋይ ኮይኑ ዘይኮነት ኣምሓሪት ኮይና ዘይኮነት ቪክተም ሓደ ሰብ ኣነ ከምዚ ወሪዱ ንተኢልካ ኣሚና ምድንጋፅ ከምዚ ታይ ሃርድ ኮይና ኖኖ ናትና ወታደራት ኣይገብሩን እዮም ተኢልና ንሕና ኤርትራ እዮም ተጋሩካ ናትና ወታደራት ኣይገብሩን እዮም እብሉ ኣለው ቶም ኣምሓሩ ካ ከም እብሉ ኣለው ብከመይ ደኣልና ሞ ነንሕትና ሰላም ከነምፅ እዝታት እዩ ዝበለና ዘሎ ኤንወይ ስእዝታት ሓዋዊስካ ምስ ናይ ኢራንን ናይ ካልእን ኣረኣዩካስ ንሕና ንግለክት ትኾና ዝተረሳዕና ሕብረተሰብ ኢና ብኣና ዝግደስ የለን ዓለማዊ ዝግደሰልና ፀለምቲ ስለዝኮኑ ናብ ምልእታ ክመለስ ከምዚ ዝበልክ ካብ ዝተፈላለዩ ከባቢታት እንዲኹ ናብኡ ተኣኪብክን ኩለን ድማ ዘዘጋጠመን ወይ ዘዘለዎን ነናይ ሕብረተሰብን መራረት ገሊፀን ወይ ዘጋጥሞም ፀገማት ንኣብነት ቅማንት እውን ከምቱ ነርክ ናይ ኦሮሞ እውን ናይ ሶማሌ እውን ከምኡውን ካልኦት ናይ ኣምሓር እውን ከምኡ ስለዚ ክትዘራረባ ከለኽን ሓድሕድክን ከምዚ ክትሰማማዓ ከለኽን እስቲ ፍልይ ዝበለ ዝረኽብክዮ ነገር ምሻሎ ቅድም ኢልክ ገሊፅክዮ ኸ ናናህና ጥራሕ ኢና ንዘራረብ ነርና እቶም ካልኦት እንታይ ይብሉ ብኣቶም ወገን ዘሎ ሽግር ከንታይ እዩ ዝብል ኣይንሰማማዕ ነርና ሕጂ ግን ኮፍ ኢልና ክንዘራር እስ ካብዚ መድረክ ዝረኸብክዮ ነገር ስ ምልእ ተካፍልና ፅቡቅ ጥያቄ እዩ ሕዚ ንዓይ ሓደ ነገር ዝገረመትኒ ንሕና ኣብ ትግራይ ኮይና መፂኦም ይቀትሉና ኣለው ንብል ወዶ ካብ ዓዲ ኣምሓራ ይኹን ካብ ኦሮሞ ይኹን ካብ ሶማሊ ሪጅን ይኹን ወቨር መፂኦም ይቀትሉና ኣለው ንብል ኣለና ሓንቲ ጓል ወላይታ ሓንቲ ነገር ዝበለት ብጣዕሚ ልበይ ዝተንክፈኒ ንሕና ምንም ስራሕ ዝበሃል የብልናን ኢላ ምንም ስራሕ የለና ኣብ ዓድና ሕዚ ዋላ ጦርነት ኣብ ዓድና ኣይህሉ ኣብቲ ወላይታ ሪጅን ማለት እዩ ኣባና ኣይህሉ ስራሕ ስለዘይብልና እታ ሓንቲ ኣማርጭ ዘለዎ ናብ እንታይ እዩ ዝበሃል ናብ ጦርነት ምእታው እንታይ እዩ ናብ ውትድርነት ምእታው ጥራሕ እዩ ኣማራፅና ኢላ ምንም ስራሕ ስለዘይብልና ድኻ ኢና ዳትስ ኦንሊ ገንዘብ ንክረክብሉ ንሳ ጥራሕ እየ መንገድና ስለዚ ድኻ ስለዝኮና ይጠቕመና እዩ ዘሎ እቲ መንግስቲ እያ ትብል ነራ ሕዚ ንዓይ ሓዱሽ ጊቭ ሚ ዲፍረንት ሓዱሽ ፐርስፔክቲቭ ሂቡኒ ንዞም ሰብ ዝመፁና ዘለውስ ኢትስ ና ንፈትዮም ሜይቢ ሰም ንሓድሓዲኦም ፈትዮም እዮም ከምዚ ዝገብሩ ዘለዉ ሓድሓዲኦም ግን
ኣማራጭ ስኢኖም ኣሎ ዓብዪ ሽግር ዘይንዛረበሉ ነገር እዩ እዚ ዊ ሃፍቱ ክንዛረበሉ ኣለና እዚ ሓደ ነገር ካልኣይ ዝገርመኒ ኩለን ተዛሪበን ኤቨሪባዲ ኩለን ምስቲ ሕዚ ዘለዎ ፒፒ ሬጂም ር ዲስኣፖንትድ ፌል ገይሩ እዩ ዚ መንግስቲ ኢለን ኩለን ካብ ናይ ኣምሓራ ዝተዛረበት እታ ናይ ቅማንት እታ ናይ ኦሮሞ ኩሉና በቃ ዊ ሃ ሰም ኦፒንን ኦፒንዮንና ሓደ እዩ እዚ መንግስቲ እዚ ፌል ገይሩ እዩ መንግስቲ ሕዚ ነቲ ህዝቡ ነምበር ዋን ስርሑ ኮ ነቲ ህዝቢ ፕሮቴክት ንምግባር እዩ ንኸይጉዳእ ግን ይጎድአና እዩ ዘሎ ንኩልና ኩሉ ሰብ እንድሕና ኣብይ ኣሕመድ ዘይድግፎ ኮይኑስ መን እዩ ዝድግፎ ዘሎ እዩ ተጠያቀ ይመፅ እዩ መን እዩ ስፖርት ዝገብሮ ዘሎ ኩሉ ሰብ እንድሕር ዲስፖንትድ ኮይኑ ኩሉና ንመወት ኣለና ንጠሚ ኣለና መድሓኒት ስኢና ኢና ስራሕ ስኢና ኢና ንብል ኣለና መን እዩ ዝድግፎ ዘሎ ታጥያቀ ይንሳ መፅያ ሕዚ እቲ ህዝቢ እቲ ፒፖ እቲ ፓወር ባይ ዘወይ ኣብ መንግስቲ ኣይኮነን ኣብቲ ህዝቢ እዩ ዘሎ ዳትስ ዋይ ክንራኸብ ዘይደልየና ትተፈላለየና ኣነ ንሜሮን ኤንሚ የናተን ፀላኢተ እያ እንድሕር ኢለያ ምስ ኣይዛረብን ኣይንሕግዝ ኣይነተሕጋገዘን ዎ ዶ ግን ተተዛሪብና ሽግርና ሓደ ድዩ እቲ መንገድና መፍትሕና ሓደ ድዩ እንድሕር ኢልና ክንሓጋገዝ ኢና ክንሕይሎ ኢና ነቲ መንግስቲ ንንኸይንዛረብ ንንባዕልና ንክንባልዕ እዩ ዝገብረና ዘሎ እዚ መንግስቲ እዚ ንሱ እውን ገሪሙኒ ዊር ኦን ዘ ሰም ፔጅ ኩልና ሓደ ኢና ትሽግርስ ሓደ ኢና ንሪኦ ዘለና ስለዚ ክንተሓጋገዝ ኣለና ቲ ፓወር ኣብቲ ሰብ እዩ ዘሎ ሓይሊ ኣብቲ ሰብ እዩ ዘሎ እንድሕር ተዛሪብና እንድሕር ተሓጋጊዝና ስለዚ ከምዚ ዝበልክዮ እቲ ፀገማት ኩሉ ነናቱ እንድሕር ፅን ኢሉ ናይቲ ሓደ ካልእ እንድሕር ዳ ፅን ኢሉ ሰሚዐስ እዩ ትሽግርና ሓደ እዩ ዝኮውን ዘሎ ምናልባት መፍትሒ እውን ሓደ ክኸውን ስለዝኽእል ናብ ሓደ መፍትሒ ክንከይድ ንኽእል ኢና ትምዝርራብ ፅን ምባል ህንሚህን ምባል እዩ ዝበለፀ ክትብሉ ዘለኺ ብጣዕሚ ፅቡቅ ካልእ ካብቲ ዝተላዕለ ክሰምዖ ፈቲነ ነረ እቲ ዝተዘራረብክናሉ ሓደ ኣገዳሲ መፅናዕቲ ማዕበል ኣይ ቲንክ ሞደሬተር ዝነበረት ቅርቦ ዝነበረት ሪሰርች ዝኮነ ዝተፀንዐ ነገር እያ እሞ እንታይ ትብል ነራ ደቂ ኣንስትዮ ኣብ ናይ ሰላም ከይዲ እንተዝካፈላ ነይረን እቲ ዝርከብ ዓወት 64 ሚእታዊ ምኮነ ነይሩ ትብል ግን 13 ሚእታዊ ጥራሕን ደቂ ኣንስትዮ ኔጎሽተርስ ወይ ከዓ ኣብ ከይዲ ሰላም ኣብ ምድርዳር ዝካፈላ ስለዚ እቲ ዋሕዲ እያ ተርኢ ነራ ከምኡ ክኸውን እየብሉን እንተዝበዝሓ ነይረን ምናልባት እቲ ናይ ሰላም ኩነታት እውን ምበዝሐ እዚ ኣብ ሓሳብ ክንግለፃለ ሜሮን ያ ከምቲ ቀዲመ ዝበልኮ እዩ ደቂ ኣንስትዮ ብዝርር ንፈትሕ ሰባት ኢና እንተቀዲምና ኣብ ምትህርራመን እቲ ማስኪሊኒቲ ዘይምህላው እሱ ይመስለኒ ኣብ ዘረባ ኮፊልካ ይህን ምሄድ ተባሂልና ንሕድሕድና ንበኣሲ ኢና ደቂ ኣንስትዮ እሱ ይኮነ ደቂ ኣንስትዮ ንበኣሰን ማለት ኣይኮነ ግን ኣብ ክውን ቦታታት መፂኢካ ኮፊልካ ትሓስብ እሞ ኣንሚሒካ ንታይ ምሕሳብ ክእለት ኣለና ኣንሚሒና ስለንሓስብ ንመፃኢ ጀነሬሽን ክሕጅስ ከምዚ ዒልና ተባኢስና ኣለና ምፅላሕ ንጎንታ ክንከውን ኢና ከም ኣብነት ክበክሲ ዝኮነ ሰበይቲ ሲ ንደቃ ንሰብኦም ክነብሩ ይነብሩ ይጅምሩ ሞኒ ሕጂ ሶ እታ ኣዲኦም እቲኣ ሰበይቲ ሰብኣያ መፂላታ ዘላ ግን እታ ሰበይቲ እንታይ ትገብር ኩሉ ግዜ ክፍትታት እዚ ዘይበሃል ነገራት ልክዕ ንደቃ ትገብረሎም ነገር ነታ ሰበይቲ ትገብርላ ማለት እዩ እቶም ቆልዑት ሕጂ ንምንታይ ኸ ከምዚ ኢላ ሰብኣይቲ መፂላት ትክላስ ከመይ ገርክ ስታይ ትኮኑ ኣነ ሞ እንታይ እሱ ኮይኑ ድዩ ኣቦኹም ከይዱ እዩ እቲ ሓንቲ ክገብራ ዝኽእል ግን ንዓኹም ፅቡቅ ገይራ ክትሕዘለይ ስለዝደሊ እዝሓለፈ ረሲዐ ንዓኹም ፅቡቅ ክትሕዘለይ ብሰላም ምስኣት ነብር እየ ዝደሊ ከበዚ ምክንያት እዚ ኢኻ ንዓኣን ወርቂ ድዩ ከምዚ ድዩ ከምዚ ዝገብረላ ኢላ ትነግሮም ማለት እዩ ሕጂ ከምኡ ስለዝኮነ እንታይ እዩ እቲ ኢሞሽን ገዲፍካስ ኣንሒካ ተሓስብካ ክሉ ግዜ ምእንቲ ደቀይ ምእንቲ ሰላም ምእንቲ ከምዚ እንዳበልካ ስታት ኣሎ ናይ ሰብኡት ግን ዋላ ብቀላል ነገር ክፈትሕዎ እንዳከኣል ከለዉ ከምዛ ዘረኣናያ ናይ ኤርትራን ናይ ኢትዮጵያን ኩነታት ክንብል ንኽእል ማለት እዩ ኤርትራን ናይ ኢትዮጵያን ኩነታት ሰላም መፅ ናይ ሰላም እንዳተዘራረብና ከለና ከምቲ ናይ ሰላም ቃል ንሰምዕ ሕርቃል ናይ ቅድሚ ሕጂ ግራጅ ስለዘሎ ብናይ ብናትና ፕረዚደንት ናይ ኤርትራ ጌም ኦቨር ዝዘርባ ክወፅእ ከሎ በቲ ሰላም እንዳተዛርብካ በዚ ተኸራ ክትሰድድ ከለካ ናይ ሰላም ከምዘይኮነ ትርኢ ምክንያቱ ናይ ቀደም ኣለፋቅንታሙ ንዓካትም ቃቀርኩም እዩ ካብኡ ዝተበገሰ እዩ ዝውግእን ዝኩሉ ህርቀትን ዝኩሉ ንሪኦ ዘለና ጥፍኣትና ብሰዓት እዚ ማለት ቅንታ
ስለ ዝኾነ ኣብ ደቂ ኣንስትዮ ግን ኣብ ከምዝታት ክኾን ከሎ ነቲ ቅንዳኻ ገዲፍካ ኖ ንከምዚ ረብሓ ስለ ዘሎ ብከምዚ ክንሰጥሕ ንኽእል ኢና ኢልና ነገራት ክንሰጥሕ ንኽእል ኢና ማለት እዩ። ክንትሰ ስለቶ ከዓኒ ኩላትና እቲ ፀገምና ኮፍ ኢልና ስለዘይንዘራረብን ቃንዛና ስለዘይንነጋገር ድሕርቲ ሓደ ቃንዛይ ዘይፈልጦ ኮይኑ ናቱ ቃንዛ ጥራሕ ክፈልጠሉ ዝደሊ ተኮይነ ኣነ ሕርቃን ኣለኒ ንሳም ከምኡ ማለት እዩ። ሕጂ እቲ ገሊኡ ኦኬ ብሰዓት እዚ ናይ ትግራይ ውግእ ስለ ዘሎ ብሚድያ ንሰምዖ ንሪኦ ነገራት ስለዝኾነ ንዘራረበሉ ንኸውን ኣብና ንሄር ሄድና ግን ኣነ ሕጂ ብዙሕ ብዛዕባ ናይ ኦሮሞ ይክልትን እንታይ እዩ ቋንቋ ሕፅረት ስለ ዘሎ ናይ ኣምሓርኛ ቋንቋ ይክእልኒ ናይ ኦሮሞ ቋንቋ ይክእልኒ በዚ ምክንያት እዚ ብዙሕ ኣይፀሓፍን እዩ ብዛዕቦም በዚ ምክንያት እዚ ቃንዝኦም ብዙሕ ይፈልጠሎም እዩ እቶም ዝፅሕፍ ቁሩብ ተዓቅመ ይፈልጥ ግን ክስታይ ኮይነቶም ቅድመኛት ብሎ ፀንሐት ወላቶም ካልኦት ዓሌታት ኣብ ኢትዮጵያ ዘሎ ብዙሕ ኣይፈልጦም እዩ ምክንያቱ ተዓዲ ስለዘይዓቅሚ ብዙሕ ስለዘይፈልጦም ማለት እዩ። ሕጂ ናይ መሄድ ሄድና ተዘራርብና ነገራት ክነምፅእ ንኽእል ስለዝኮና ለውጥን ክነምፅእ ንኽእል ኢና ከምዚ ዝበለቶም ኣብ ሱዳን ማርኢና ርኢና ደቂ ኣንስትዮ ክንገብር ንኽእል ኢና ኣብ ኢጅፕትን ከምኡ ኣብ ቱኒዝያ ንድሕር ሪኦምና ናይ ደቂ ኣንስትዮ ሮል ዓብዩ ኣብ ኢራንን ሕጂ ይግበር ኣሎ ኣብ ዝተፈላለየ ቦታታት ነገር እዩ ቅድሚ ሕጂ ብዙሓት ኣብነታ ዝኾና ደቂ ኣንስትዮ ኣለዎ ክግበር ይኽእልን ተረቃሉ ዝያዳ ከማ ንሕና ተተሓዊስና ዓብዪ ኣበይ ሞ ግን ከምዝፈልጥዮ ኢሳያስ ድዩ ደብረፅዮን ድዩ ወይ ኣብይ ድዩ ኮፋ ቢሎም ኣዚ ኣብ ሰላም እዚኣ ክእቱ ናይ ክእሉን እዮም ሰለስተ ሰብኡት እዮም ዘለዉ ናይዞም ሰለስተ ሰብኡት ብከመይ ከርትቦ ከዓ ብሓይሊ ስለዝኾነ ኩላትና ሳፈር ንገብር ኣለና ሓንሳብ ማለት እዩ። መልእተ እዚ ናይ ደቂ ኣንስትዮ ተራ ብሰላም ኣብ ከይዲ ሰላም ወቅቲ ዝዛረብለይ ደለ ምክንያቱ ሜሮን ፅቡቅ ነጥቢ ኣምፅ ኣላ እቲ ዝኽፈል ዋጋስ ይርዳእካ እዩ ምክንያቱ ውግእ ዝኸይድ ወይ ሓውኺ እዩ ወይ ኣቦኺ እዩ ወይ ሰብኣይኪ እዩ ወይ ውላድኪ እዩ ስለዚ እትኸፍልዮ ዋጋውን ትሓስብዮ ኢኹ ማለት እዩ ከምዚ ዝበለቶ ነታ ሰብኣያ ዝመንጠለታ እኳ ከይተረፈስ ንደቀይ ምእንትን ፅቡቅ ጌራ ክትሕዘለ ኢላ ምስኣ ሰላም ጌራ ናይ ምኻድ ኩነታት ከም ምሳሌ ጠቂስሃልና ምስተኣው ምናልባት ውስኩሉ ሓሳብ ተሊክ ምንለ ደቂ ኣንስትዮ እውን ይኣትዋ ናብ ውግእ እውን ይኣትዋ ኣለዋ ኩሎም እዮም ሕዚ ሓቂ ያ ሜሮን የለና ደቂ ኣንስትዮ የለናን ኣብቲ ኔጎሽሽንስ ግን ሓንቲ ነገር ክብል ይደሊ እየ ኣብይ ኣሕመድ ሕዚ መንግስትኡ እንዳሰርሐ ፍርቀን ደቂ ኣንስትዮ እዩ ገይርዎን ግና ብትግርኛስ ከመይ ገይረ እየ ክገልፀ ጓል እንዳሓፀረኒ ግን ር ማውት ፒስ ንዑ በቃ ንሱ ዝብሎም ቶም ሰብኡት ዝብልውን እየን ዝዛረባ ዘለዋ ና ፍሮም ፐርስፔክቲቭ ኣብተን ደቂ ኣንስትዮ ኣይኮናን ንጎሽት ዝገብራ ዘለዋ ዝዛረባ ዘለዋ ኦንሊ ታ ሓንቲ ጥራሕ ኤክሰፕሽን ዝነበረት ፍልሳን ኣብዲ ተዘኪርኩምዋ ናይ ሽዘ ሚኒስትር እያ ነራ ንሳ ናብ ትግራይ ምስኸረት ምስ መፀት ኣይከኣለቶን እቲ ነገራት ከምዚ እዩ ኢላ ብደንብ እያ ገሊፃቶ ከምዚ ዓይነት ደቂ ኣንስትዮ ኢና ንደሊ ና ጀስት ሰበይቲ ስለዝኮንኩ ጥራሕ ደዝን ሚን እቲ ልክዕ ክዛረብ እየ ነቲ ህዝበይ ናይቲ ህዝበይ ፐርስፔክቲቭ ከምፅ እየ ማለት ኣይኮነን ግና እተን ናይ ህዝብን ዝዛረባ ናይ ሓቂ ዝዛረባ ኣነ ሕዚ ከምቲ መሪን ዝበለቶ ኣብ ሕዚ ኣብ ዓዲ ኣምሓራ ዓሚፆምና እዮም ይብላ ኣለዋ ወዶ ኔቨር ና ወንስ ኣይኮነን ክብል ኣይክእልን እየ ኣነ እንታይ ክብል ኣለኒ we need independent investigation ንደሊ ኢና ኣብ ኩሉ ኣብ ዓዲ ኣምሓራ ይኹን ኣባና ይኹን ኣብ ኩሉ we have to እቲ ዝኾነ እቲ ግፍዒ ዝተሰርሐ they have to answer for it ኣም ወመን ኣነ እውን ሰበይቲ እየ ቆልዑት ኣለውኒ ክብል ኣይክእልን እየ ሶ ከምዚ ዓይነት ደቂ ኣንስትዮ ንዓደን ንወደፊቱ ዝሓስባ ኢና ንደሊ ዳት ሃስ ናብቲ ቴቦ ክመፃ ዘለዋ ንሰኒን ባይ ዘ ወይ ንዑ ምሳና ጆይን ግበሩና ኣይብሉናን እዮም ብሓይልና ኢና ክንኣትዎ ዘለና ስለዚ ብሽም ደቂ ኣንስትዮ ከይኮነስ ከምዝበልክዮ ኣብ ንኣብነት ሩዋንዳ ሕጂ ኣብ ካቢኔት ብደቂ ኣንስትዮ ብዝሒ ዳርጋ ብዓለም እውን ቀዳሚቲ ሃገር ተባሂላ እያ ትጥቀስ ግን ክሳብ ክንደ እንተን ደቂ ኣንስትዮ ኣድማዕት ኣብ ስርሐን ክሳብ ክንደአን ውፅኢታውያን ዝብል ካልእ ክረአ ዘለዎ ነገር እዩ ሞ ሰልካ ኣብ ስልጣን እውን ኮፋ ኣቢለክን ኣለኩ እንተበልካየ ንስ ዋጋ የብሉን ይኸትብል ዘለኹ ወይ ድማ መሳርሒ እየን ዝኮና ደለዋ ነቲ ንሳቶም ክብልዎ ዝደልዩ ብኣኣተን ገይሮም ይብልዎ ኣለዉ እምበር ብናይ ደቂ ኣንስትዮ ብናይ ሕብረተሰብ ብናይቲ ህዝቢ ድምፂ ኮይነን ኣይሰርሓን ዘለዋ ከምኡ ክሰርሓ ዝኽእላ ደቂ ኣንስትዮ ኢና ንደሊ ክትብል ደለኺ ፅቡቅ ካልእ እምበኣር ተሰማሚዕ ርኢክዮ ኣለኺ ተን ካልኦት እውን ከምዝበልክዮ ፅቡቅ ነጥቢ ዘምፃኽዮ ኖ ብፍፁም ናህና ወገን ከምዚ ኣይገብሩን እዮም ኢልካ ኣብ መድምድምታ ካብ ምብፃሕ ነፃ ምርምራ ይገበር እምበኣር
ምክንያቱ ከም ዝበልከ ኣፍ የመሊአ ንኣብነት ደቂ ኣንስትዮ ኣምሓራ ወታደራት ወይ ተዋጋእቲ ተጋሩ ተዓሚፅና ኢና እንተይለን ሲ ኖ ኣይኮነን ኢላ ኣብ ክንዲ ምዝራብ ምርመራ ይገበር እየ ክብል ዝኽእል እምበር ከምኡ ኢልከ ኣፈይ መሊእ ክዛረብ ሳ የብለይኑን ክኸውንን የብሉን ከምኡ እንተደጌርና ተዘጌርና ድማ ትፀገም እውን ክፍታሕ ኣይክእልኒ። ስለዚ እህን ምህን ተባሂልና ተዓሚፅ እየ ዝበለ እውን እምበር ይፃረየሉ ጉዳዩ ይረኣየሉ ኢልና ናይቲ ዋላ እውን ካልእ ወገን ይኹን ኣብ ክንዶ ኮይና እውን ክንዛረብ ኣለና። ክትብ ዘለኺ ፅቡቅ ነጥብ ክተምፅዮ ዘለኺ ሕጂ ርኢና ኣለና ተዓዘቕቲ እቲ ኩነታት መቸም ተዛሪብካም ዝውዳእ ኣይኮነን እንዲ ዝኸውን ዘሎ ካብዚ ከመይ ክውፃእ ይከኣል ኣብ ዝብል ምናልባት እቲ መድረኽ ምይጥ ዝገበር ክንኦ ኣይ ቲንክ ናይ መጀመርያ መድረኽ ይመስለኒ። ሓቀ ኢዶ ፈላማይ መድረኽ እዩ ድኾን ዘሎ ናይ መጀመርያ እዩ ናይ መጀመርያ እዩ። ኣብ ምንታይ መደምደምታት ተበፂሑ እቲ ኣኼባ ክውዳእ ከሎ ካብዚ ዝበሃል ዘሎ ዓዘቕቲ ከመይ ክውፃእ ይከኣል ዝብል ከ ክረአ ተፈቲኑ ደስቲ ሜሮን ምናልባት ኣብ ከልካ ሓሳብ ክዩ ጥቕልል ዝበለ መግለፅ ለይ ከመይ ክውፃእ ይከኣል ካብዚ ዓዘቕቲ እዚ ንዝብል ሓሳብክ ካብኡ ናብ ምልእቲ ክንከይድና ምስቲ ኣኼባ ገይራ ክትነግረና። ኣነ ብሰላም ክፍታሕ ጥራሕ እዩ ዝኽእል ኢለ ኣምን። ምክንያቱ ሓንቲ ከምቲ ንሪኦ ዘለና ሳብሳብሳይ ምግቢ በፂሕና ኣለና ሰብ ይጠፍእ ኣሎ ክንደይ ናብ ምኾነ ጠፍእ ከዚ ዝላዕሊ ከምዚ ስለዝኾነ ብሰላም ክፍታሕ ጥራሕ እዩ ዝኽእል። እዚ ከዓ ዓለምና ክግደስ ክኽእል ኣሎ ብሰዓት እዚ ከም ንሪኦ ዘለና ናይ ሰላም ስንባዕ በዚ ግበር ኣሎ በዚ ግበር ኣሎ ዘይርዳእካ ብዙሕ ዓበይቲ ኣክተራት ዘይተሓወስዎ ዓይነት ናይ ሰላም ስምምዕ ፍተን በዝን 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 እዩ ዘሎ። ከምቲ ዝበልክዎ ቀዲመ እተን ዓበይቲ መንግስትታት ስርሐ ኢለን ተገዲሰን ስቂልካ ኮንደምኔሽን ጥራሕ ዘይኮነ ጠጠዋ ብሉ ውግኢልካ ዘይኮነ ገዲድካ ዲካ ገለልካ ዲካ ስኮፋ ቢልካ ነቶም ሰባት እዚኣቶም ነቶም ሰለስተ ኣካላት ነቲ ሰላም እቲ ክፈትሕዎ ከምዘለዎም ሰላም ብገለ ዓይነት ስምምዕ ኣብ ስምምዕ ምምፅኦም ጥራሕ በዚ ክፍታሕ ጥራሕ ዝኽእል ኢለ ይኣምን ማለት እዩ። ኣረ መልእተ ምስቲ ናይ ኣኼባኽን ምናልባት እንታይ ይገበር ኣብ ዝብል ዝበፃሕ ክነ መደምደምታ እውን ተሃልዩ ካብኡ ሓሊፍካ ድማ ኪነቶም ፖለቲካውያን መራሕቲ ሓሊፍካ ሕብረተሰብ ከ ከም ሕብረተሰብ እንታይ ክገብር ኣለዎ ትብልኹም ኣብ ሓሳብ ካብና? ብዙሕ ነገር ኢና ዲስከስ ጌርና። ሓደ መጀመርያ ግዜ ዌር ኢዝ ኣር ሂማኒቲ እንታይ ኢና ኮይና ከም ህዝቢ እንታይ ኢና ኮይና ብቪድዮ ንሪኦ ኣለና ሂድን ዎር እዮም ዝብልዎ ዘሎ ግን ሂድን ኣይኮነን ኩሉ ንሪኦ ኣለና። ናብ እዩ ከይዲ እቲ ሂማኒቲና እቲ ዓድና ኮ ኢትዮጵያ ይኹን ኤርትራ ይኹን ሆርን ኦፍ ኣፍሪካ ይኹን ዲፕ ሂስትሪ ኣለና ብሪሊጅን ይኹን ብሲቪሊዜሽን ይኹን እንታይ ኢና ኮይና ኣብዚ ዘብፅሐና ነገር እንታይ እዩ እዚ ብደንቢ ክንሓስበሉ ኣለና ክንዛረበሉ ኣለና። ብጣዕሚ ዲስግሬስፉል ነገር እዩ ኢናነገብር ዘለና ኣብቲ ዓዲ ሰው ንሱ ሓደ overarching sort of conversation እዩ ነይሩ። ግና ሓደ ንሕና ዝበልናዮ ቲ ሂማኒታሪያን ኤድ ናብቲ ዓዲ ዝኣቱ ካብቲ ፖለቲካል ኮንቨርሴሽን ክፍለ ኣለዎ። ስ ኮምፕሊትሊ ዲፍረንት ነገር እዩ እዚታት እና እንታይ ኢና ንገብር ንሕና ኩሉና ሕዚ ኣግሪ ጌርና ኢና ኣብዚ ፖይንት እዚ ኣግሪ ጌርና ኢና ሕዚ ወዲ ውዱ ሕዚ ካብ ሕዚ ንቅድሚት ከመይ ጌርና ኢና ኣቺቭ ንገብሮ እቲ ጎል ኢልና ተዛሪብና ኢና ብሓደ ስቴትመንት እንዳፀሓፍና ኩሉና ተፈሪምናዮ ካብ ዝተፈላለዩ ዓድታት ተፈሪምናዮ ኢትስ ሞር ፓወርፉል ካብ ኣነ ጥራሕተ ተዛሪበ ወይ ሓንቲ ጥራሕተ ተዛሪባ ኩሉና ወቅን ዊዱ ከመይ ጌርና ኢና ኮኦርዲኔት ንገብር ኣብዚታት ሓደ ተዛሪብና ቲካልኣይ ስቆኢላ ትምእካብ ትምዝራብ ብሲቪሊቲ ጌርካ ምዝራብ ክልመድ ኣለዎ። ኣነ ሕዚ ምስ ሜሮም ቢ ኣግሪ ኣብ ኩሉ ኣይነስማምዕን ኢና ኣግሪ ኣይነገብርን ኢና ኢትስ ኦኬ ምንም ችግር የብሉን ዊ ዶንት ሃቭ ቱ ብሓይሊ ኣይኮነን ግና ክሰምዓ ኣለኒ ክትሰምዐኒ ኣለዋ ካብኡ ከመይ ገይረ እየ ናታ ትሕማማ ክፈትሐላ ትሕማመ ትፈትሐለ ሽዑ እዩ ዝፍለጥ ሽዑ ከትዛረበሉ እና እቲ ሓደ ነገር ከመይ ትዝገበርና እንደገና ክንደግሞ ኢና ትዛረባ ዋላ ኣነ ይኹን ካልኦት ኣትየን ክንደግመሉ ኣለና ክልመድ ኣለዎ ትዛረባ ትምዝራብ ክልመድ ኣለዎ ምምያጥዎ ምልዛብ ያ። ስለዚ እዚታት ኩሉና ኣብ ሕማም ኢና ዘለና ኩሉና እደዚ ማራቤ ከም ዘለካ ሓሚምና ኢና ዘለና ኩሉና ኣብኡ ዘለዉ ኣብዚ ዘለና ግን ዋላ ዕረ እንዳጣዓመና ክንረኸብ ኣለና ክንዛረብ ኣለና ዋዝ ቢግ ፖንት ካብኡ ዝወፅእ
طبو كمز ملكي ولا تعقيب عن كتزارة ربح اللي خن زن على النت بنيرو بسيفيليتي مع السلسة بقى بسلاموي أكرر ربح خن تمام فاسون هدي إلك رجي إلك حارنا يتحدى زربع مسمى معنا بعلو سوني تأفيد اللفتي كارن أفريقيا بقى تحدي أنصار تيري اللعال تحدي خم أنصار تيري اللعال زي شجر ما تظلمه هدي إلك خمس بركي ولا عرن لا تعمك ما يتح مش هلو كوفي الكا مسمع مزرراب كان مفتحية ولا يعني خطوة ليزل لحظة لذي تي منفس أمونغو خنز نبرا منفس كمينيرو نعم نت تحرف من شيخ زارب كله تحرف كمينيرو تمنفس نايت ميت ايوه بتعمي خبي ديني رجن حكي خزارة حال حال مالتي نمسالي تا حانت دكتور ابا باتا بنا يا محرا قلت مزت تي بي الف راح يعتبر everything is تي بي الف خمزي جيرو تي بي الف يبزي يبتحونا تي بي الف يزي زقب زلو مالتي it's ينادي دكا ايو نمتاي تي بي الف حزي ابتقرأ يوم زلو دير تعاتهم يوم زلو اتزعم تزلو منيو اتبومبي زودق زلو منيو إذا تاتحزي it's challenging نعيك سمعة you know again بناتها بوكل that's her truth that's not her بقى ناتها reality نسو إيو so كسمعة لني إن دقنا you know قد سأيت قوي بخبلو يا بلين I just have to قد سندر أو سمعة لني نمتا it's her truth not her reality إيو so أوتات قربت اللي it was very challenging I guess so قنا it's مسمع مور تسمع خواجن تتزار وزر لا شجراتكن it's the same كم تنات أيو you know أب عدم حر حزي وي أب حر حر بوتا سلكية بالنات بالالا حر حر بوتا ندبي حزرت هاللوت بالالا أب حر حر بوتا تعمت أنيانت بالالا so it's the same problem من يو خمزي زقبر زلو دمو من يو من يو سلكي زعت قلنا زلو حد سبيو من يو مدبي تخل كلو زلو حد سبيو من قستي so if we have the same شكرنا حاره تخوينو ولا تدحن تباس كنزربلو انا someday you have to كتزربلو لك قنا ابزي زلو شكر تحاوي حزي زلنا حاوي خمي قنا انا نتفو تسمع خوا it's valid تبلو زلا نقرات valid you تشكر زلو او valid you it's not wrong نساوان تسمعت anyone I can tell to maybe the history انا زرور لزلو ونا يتأمن لنيا قنا سمعتني سمعية and the same توم كام قالوا تون زنبارون مسمعي بقى أتا سمعها we're the same تشكرنا حدا إيو that was the big takeaway نعي يو الحركة ولا وانت تفعل لي حساب انت متأسي بخلو أب كل أخت سما ما على كميت خميت ما لتاي كونن جن افتت سمعت وصدو دحرا ب common ground زبهالا لنديو نقول لها زرخ بقى زخنا نجر نا وقت بتصحت خلي خا دحر compromise دم ما تجبر مالتي تحدق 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 شعنا مع خل مسيخة حد مفتح كركب كعل استمعي سلزي نقطع لهم كم تقطع لا ويكال أخي بعهم كم تهل يخن تزاري كم زلقة من البت عبد زي تقصنايو كتكسر لو تبلون تبنت هاليو بو خنو دينا حد حد عدل كمكان أنا حطوتاتي يودي اللهو ميرون yeah, I think أبزي هنسي أبزي إيفنت زنا دالوتي أناونسمنت جبرو على تويتر إن أناونس كيرانو بس حسب أي فلتان إسران حمش نفلورز كده إميرو من نفس ساعتي تا كيران أنا مالجي نحنا ريتويت كيرنا لنجي بزور أتاكي نتكوان مال لاني مزياتن كما كيران زياتن متاع كأنيو بتعمي بزوح تسألتها كأنيو دارتا قلت صمون داكت مالجي عمي دارنا يمجرش أسعب بحاجة كل تسابات كنو صغاية اليوم so I think إذا همان كل قرار لو مالتي يجي زي بمرج على ناي تويتر أتا مريض أمت أتا ناي أمهارا كل كت وكل ياسدا بحالة تيوم ناي التويتر زورو ناي أمهارا كلو نساتهم يوم بزي حسايا يرو معاها كنت أتو تغيرو مالتي يجي أبتخ جمر كل ما بتعمي أزي بتسلي إني يرو نسالاني خلاف أغريبا متين كلوان نساتن بتعمي بزي حساكو إني يرو أنا أستاذ نيروتي من تعلم عايز أسأل إنتي أتاك قبر اللي تنسأل لهم ونسأل لما عن حسيبان غار نيرا دايني برقنا فلت بكم هجي شقر نيرو أبو تاتم كل ما يتكنا مجرى شايلة نيلاد تعويتا من زي أبروغرام زي أخي دالا بس ما قبرة تخل أيكا أتسأل لهم ونسيمو سنيرنا نسمع نبقى تزبالتو كالا نابتا نيروان لنا العبكيان نيرا دا عندو يكروف الأخ تخبلا سألو نبير نيرا
እዚ ኩሉ ግዜ ኣብ ዝተኾነ ናይ ዲክታተራዊ ዓድታት እንድሕር ኢና ደቂ ኣንስትዮ ብዙሓት ዋላ ፍርቂ ፓርላማ በቡ 50-50 ገብርዎ ሞ ከምቲ ንርእተን ዘለቶ ናይ ደቂ ሰብ ናይ ደቂ ተባዕትዮ ኣጀንዳ እዮም ደኺዳ ከምዝርኢኸ ንድሕር ኢና ዝኾነ ኣብ ኣፍሪቃ ዘላ ናይ ዝኾነ ናይ ዲክታተራዊ ዓዲ ኢንስፓየር ትገብር ፓርላመንታርያን ወይ ፖለቲሽያን ንክትረክብ ኣዝዩ ኣፀጋሚ እዩ። ምክንያቱ እንታይ ንዓኣተን ዝጠቅም ደቂ ኣንስትዮ ዝጠቅም ንምንታይ ከምዝኮይኑ ኣብ ጓል ኣንስተይቲ ተባሂለን ሕግታት ከልዕላ ኣጀንዳ ከልዕላ ሞሽን ከልዕላ ኣይንሪአን ኢና። እዚ ስለዝኮነ ከዓ ንብዙሓት ግዜ የዕሽው ኢሉ ብዙሕ ሰብ ኖኖ ኣለዎም ዶብላ ዝበሃል ማለት እዩ። ሶ እስታትን ዕሽዋ ይምክንያት ደቂ ኣንስትዮ ስለዝበዝሓ እዚ ንደቂ ኣንስትዮ ይግደሳ እየን ወይ ከዓ ናይ ደቂ ኣንስትዮ ምስታይ ይኮን እንታይ ደኣ ደቂ ኣንስትዮ ንደቂ ኣንስትዮ ዝጠቅም ነገራት ንደቂ ኣንስትዮ ንኩሉ ንጓል ኣንስተይቲ ብዘይ ገብስ ዓለይትን ሃይማኖትን ከይተራበየ ዝጠቅም ነገራት ምስ ነገብር ጥራሒና ንናይሕትና ንትና ክንዛዕበ ክሓብን ሰላም ክነምፅእ ንኽእል ሞ ስለዚ ሰላም ንኩሉ ሰላም ቀዳምነት ንህዝቢ ትግራይ የውርደሉ ይብል ኣብ ሰዓት እዚ ሰላም ንኩሉ ቀርኒ ኣፍሪቃ ንኤርትራ ንኢትዮጵያ ጠቕላላ ንብምሉኡ ኣብቲ ቀርኒ ኣፍሪቃ ዘሎ ህዝቢ ብሰዓት ተረድዩ ዘሎ ሰላም የውርደሉ ኢና ሓፅወተኒ ምኒያ ከዓ ብጣዕሚ ቀንዴልና ክንዲልኪ ነዚ ቴሌቭዥን ብዛዕባ ሰላም ክንዛረብ ድሞ ሰላም ንዓኸም ከላ ግበር ክደል ኒለይ ምልእተ ሓደ ክብል ዝደሊ ዓለም ጠሊማትና እያ ማንም መፂኡ ኣይሕግዘናን ብሕቲ ሰዓት ከም ዝሪኦ ዘለኹ። ስለዚ ንሕና ጠንቂርና ሓደ ነገር ክንፍፀም ኣለና፣ ክንሰማማዕ ኣለና፣ መጀመርያ ግዜ ክንረኸብ ኣለና። ኣነ ሕዚ ዝኾነ ፕሮግራም እንድሕር ኢንቫይት ገይሮም እንድሕር ዓዲሞምኒ ንሜሮ ሓንቲ ሓፍተ እውን ኣላ ከምፃዶ ክብል ኣለኒ ኣነ ሜሮ እንትኹን ወይ ካብ ወትኤቨር ዝተፈላለየ ቦታ ከምፃ ኣለኒ ምሳይ ከምዚ እንዳገበርና ቲ መሰጅና ስፕሬድ ክንገብሩ ኣለና። ሕዚ ኣነ ናይ ሜሮን ፕላትፎርም እንድሕር መፅኤ ሞር ሰብ ኦ እምበር ዴርና ኤኒሚዝ ኣይኮናን ይዛረባ እየን ዘለዋ ክብል እዩ ትሰብ ማድል ክንገብሩ ኣለና። ኣይረኣይዎን ቴሌቭዥን ትርኢኽዮ ኣይንራኸብን ከምኡ ጌርና ኣብ ዝኾነ ሚድያ ትርኢኽዮ ኣነ ንበይና እየ ዝዛረብ ሜሮ ንበይና እያ ትዛረብ ክንራኸብ ኣለና። ብሓይሊ ከምዚ ብሓይሊ እንዳገበርና ናብ ሓንቲ ፕላትፎርም ክንመፅእ ኣለና። እዚኣ ሓንቲ ዓባይ ነገር እያ። ኣይክምት በዚ ሕዚ እውን ኣነ ዕድል ተረኪበ ወይ ንሜሮን ወይ ንሓደና ምሳይ ዝነበራ ሪች ኣት ክገብር እየ ከምዚ ኣትዋ ክገብረን እየ። ንምንታይ ዳት ዩኒቲ ከምኡ እዩ ከምኡ ኢካ ደሞንስትሬት ትገብሮ ንሳ ሓንቲ ዓባይ ነገር እያ። ካልኣይ እውን ዋላ ኦፒንዮንና ንንበይኑ ዋላ ይኹን ንቲ ሰብ ክትሰምዖ ኣለካ፣ ኣንደርስታንድ ክትገብሮ ኣለካ። ልክዕ ይኹን ጌጋ ይኹን ክትሰምዖ ኣለካ፣ ኣንደርስታንድ ክትገብሮ ኣለካ። ሓደ ዓብይ ነገር ኢቨን ንዓይኒ ባዕለይ እውን ንምስማዕ ሓደ ግዜ ይኸብደኒ እዩ፣ ግን ዊ ሃቭ ቱ ግዴታ እዩ። ከምኡ ተዘይገበርና ኣንደርስታንዲንግ ኣይንረክብን ኢና፣ ሰላም ኣይንረክብን ኢና። ስለዚ ቴንክዩ ብጣዕሚ ይቀኒ ምንያ ሓፍተይ ዝዓድምክና የመስግነክን ንክልተይኽን የቀኒለይ የመስግነክን።